መርሓባ ክቡራት ተዓዘብቲ፣ ከመይ ቀኒኹም? እዚኣ እታ ወትሩ ቀዳም እተቕርበልኩም መደብ ሳይዳ እያ። ኣስመራ ማእከል ሕትመትን ምብዛሕን ብሬል ኣብ ጎዳይፍ ኣብ ውሽጢ ቀጽሪ ቤት ትምህርቲ ዓይነ ስውራን ኣብርሃ ባህታ እያ ተደኩና ትርከብ። እዛ ማእከል እዚኣ ግን ኣብ ግዜ ብረታዊ ቃልሲ ንናጽነት ኣብ ሜዳ እያ ተመስሪታ። ነቶም ኣብ ቃልሲ ናይ ዓይኒ ማህረምቲ ዘጋጠሞም ስንኩላን ተጋደልቲ ከተገልግል መታን፣ ኣካዳሚያዊ ትምህርቲ ከም ዝቐስሙ፣ ብብሬል ክጽሕፉን ከንብቡን፣ ኣብ ሜዳ ዝፈረየ ኣገደስቲ ጽሑፋት ከኣ ከም ሰቦም ብብሬል ከም ዘንብብዎን ከም ዝግንዘብዎን ይግበር ነይሩ። ኮታ መጻኢኦም ንምጥጣሕ ተባሂሉ ዝተመስረተት ትካል እያ። ስለዚ እዛ ማእከል ኣብ ሜዳ ክንደይ ኣባላት ነይሮማ? እንታይ እንታይ ተወሳኺ ንጥፈታት ከ ተካይድ ነይራ? ሕጂ ብደቂ ኣንስትዮ እያ ትካየድ። እዘን ዕድሚአን ሙሉእ ንዓይነ ስውራን ዘገልግላ ዘለዋ ታሪኻዊ ዝርዝራቱ ባዕላተን ከብርሃልና እየን። ቅድሚኡ ግን መላለዪ ክንገብር፣ መን እየን? መዓስ ተሰሊፈን? ውልቃዊ ተመክሮአን ኣብ ቃልስኸ ከመይ ይመስል? መጀመርያ የቐንየለይ። ኤርትራ በርሀ፣ ከምኡውን ኣስመረት ጸጋይ፣ ሳልሰይተን እውን ኣላ፣ ሕብረት ክብረኣብ። መጀመርያ ንዓኻትክን ምስጋና የቕርብ። ተጋዳሊት ኤርትራ በርሀ፣ ከምኡውን ኣስመረት ጸጋይ። ኤርትራ ሓላፊት ማእከል ሕትመትን ምብዛሕን ብሬል ኣለኺ። ተጋዳሊት ኣስመረት ከኣ ብሓንሳብ ኮንክን ትሰርሓ ኣለኽን። ብ1978 ኢኽን ተሰሊፍክን ምስተን ሽዑ ካምቦድያ ተባሂላ ትጽዋዕ ዝነበረት። ብሓደ ኣብ ክፍሊ ታዕሊም ኣብ ሓንቲ ጋንታ ነይርክን፣ በብወገንክን ተሃሪምክን ከኣ ብሓደ ኣብ መደበር ብድሆ ኣብ እንዳ ስንኩላን ተመዲብክን። እስኪ ተመክሮኽን ከመይ ይመስል? ኣብ ሜዳ እስከ ዕልላና ኣሕጽር ኣቢልክን ኣብ ግንባራት ኣብ ተዋጋኢ ሓይሊ ከለኽን። ኣብ 78 ኢና ንሜዳ ወጺና ከም ኩለን ደቂ ኣንስትዮ ኣብቲ ካምቦድያ ተባሂልና ዝተሰየምናሉ። ድሕሪኡ ንብርጌድ 51 እየ ኣነ ተመሪሐ። ብርጌድ 51 ቦጦሎኒ 1፣ ቦጦሎኒ በዓል ሓድሽ ኤፍሬም ወዲ ጊለ ዝበሃሉ መራሒ ሓይልና ከዓ ወዲ ኣሜሪካ ማለት እዩ። ኣብቲ ግዜ እቲ ምስሓብ ስለ ዝነበረ፣ ቅሱን ዝኾነ ህይወት ስለ ዘይነበረ ምርብራባት ነይሩ ናይ ጸላኢ። ግንባር ደንደን ብፍላይ ንናቕፋ ክቆጻጸራ ካብ ዝብል ሓሳብ ናይ ጸላኢ ተደጋጋሚ መጥቃዕትታት ነይሩ እዩ ኣብቲ እዋን እቲ። ጥጡሕ ባይታ ኣይነበረን፣ ድፋዕካ ትሰርሓሉ ህሞት እውን ኣይነበረን። ብተደጋጋሚ ብዘይ ዕረፍቲ ለይትን መዓልትን እዩ ዝወፍር ነይሩ። ንጎሆ ይወፍራ፣ ምሸት ከኣ የውርድወን። ንጎሆ ይወፍራ፣ ምሸት ከኣ የውርድወን። ከምኡ እዩ ነይሩ እቲ ጻዕቂ። ሕጂ ክንብል ክንብል ሃጃሚት ጋንታ ተባሂላ ናህና ሓይሊ ወዲ ኣሜሪካ ዝነበርናላ፣ ነተን ተጸጊዕናና ዝሓደራ ምሸት ከነውርደን ወሪድና ማለት እዩ። ከም ጋንታ፣ ሃጃሚት ጋንታ ተባሂልና ወሪድና። ኣብታ እዋንቲ ኣውሪድካ እንተውርደን ትምለስ፣ ሽዑ ኢኻ ተመሊስካ ነቲ ውግኣትካን ስውኣትካን እተልዕለሉ ማለት እዩ። ሽዑ ግን ሃጂምካ ኢኻ ትምለስ ነይርካ። ሕጂ ኣነ ጓል መስርዐይ እውን ጓል በይን ትበሃል ተሰውኦት ኣላ ኣብቲ እዋንቲ። ኣነ ኸኣ ተሃሪመ እግረይ። እግረይ ተሃሪመ ኣዝዩ ማሽንጋን እዩ ሃሪሙኒ ነይሩ። ኣሲሩላ እዩ ነይሩ። ነታ ቆልዓ ምስ ሃረማ ንዓይ ከኣ ኣብኣ ከሎ እዩ ኣሲሩለይ ሃሪሙኒ። ኣነ እግረይ ተሃሪመ ንሳ ተሰዊኣ። ድሕሪኡ ምስ ከዱ በረቐ ተስፋይ ዝበሃል ነይሩ ሓደ ጅግና። ኤርትራ ኣይተሰውአትን እግራ እያ ተሃሪማ ኢሉ ተመሊሱ ድሕሪ ቅድሚ ድፋዕ ኣትዩ ንዓይ ኣውፂእኒ። ሓዚሉ ውፂእኒ ኣይፍለጠንን እዩ። ድሓር ከም ታሪኽ በዓል ወዲ ኣሜሪካ ከም ዘዕለልዎ እዩ እምበር ኣነ ኣብቲ እዋንቲ ቁሩብ ተዝጸንሕሲ ምተሰዋእኩ ግን ኣይፍለጥን እየ ነይረ ነብሰይ። ንሱ ከም ዘውፃኒ ግን ኣብ ተዘክሮታት ናቕፋ እትብል መጽሓፍ ብወዲ ኣሜሪካ ዝተጻሕፈ ሓጺር ሓጺር ዛንታታት ናይ ተዘክሮታት ናቕፋ ብ2002 ዝተጻሕፈት ጽሕፍቲ እያ ኣነ ረኺበያ እታ መጽሓፍ ተዋሂባሃኒ ማለት እዩ። ከም ዛንታ ከዓ ሒዘያ። ሕጂ እንታይ ማለት እየ? እቲ ዝነበረ ጽንኩር ኩነታትሲ ውግኣትካ ዘይተኣርየሉ፣ ስውኣትካ ዘይትቐብረሉ፣ ተመሊስካ ተኣልየሉ ዝነበረ እዋን ስለ ዝነበረ፣ እታ ስውእቲ ተሰዊኣ፣ ኣነ ኸኣ እቲ በረቐ ዝበሃል፣ በረቐ ተስፋይ ዝበሃል ጅግና ከም ዘውፅኣንን ነዚ ሕጂ በፂሐዮ ዘለኹ ዕድመን ነዚ ሕጂ በፂሐዮ ዘለኹ ሞያን ክእለትን ክበቅዕ ክኢለ ሳላ እቲ ጅግና እቲ ማለት እዩ። ወዲ ኣሜሪካ ከም ዘዕለሎን ኣብ ጽሑፍ ከም ዘስፈሮን ማለት እዩ። ሕጂ፣ ድሕሪኡ፣ ድሕሪ ናይ ሕክምና፣ ድሕሪኡ ካብኡ ምስ ወጻእኹ ንሕክምና እየ ኸይደ። ኣብ ሕክምና ዝኣክል ክንክን ተገይሩልና፣ በዓል ወዲ ሕጹን ነይሮም ሓኻይምና፣ በዓል ዶክተር ስምኦን፣ ኣለይትና እውን ነይረናና፣ ሓያላት ኣለይቲ፣ በዓል ኤልሳ ጓል ባሊላ፣ በዓል ተላ፣ ብዙሓት ነይሮም ኣለይትና፣ ከም ቆልዓ ዝሕብሕቡና ዝነበሩ። ኣብቲ እዋን እቲ ነቲ ሕክምና ነዊሕ፣ ድሕሪ ነዊሕ ሕክምና ጻዕርን ከኣ ኣብዚ ምብጻሕ በጺሕና ማለት እዩ። ካብኡ ዘይርስዖ ከኣ ሓርበኛ ነይራ ሓንቲ ውግእቲ ጓል ቀሺ የማነ ትበሃል፣ ሕጂ ፍሉይ ቤት ፍርዲ ኣላ። ንባዕላ ህርምቲ ኣህሲት እያ ነይራ። ንዓና ድሕሪ እቶም ሓኻይም ሞራል ትዕድለና ነይራ። ኣብታ ኣንደር ዝነበርና ብምሉኣትና ክንሓዊ እንተኾይንና ክንበልዕ ኣለና። ክንትስእ ቁስልና ሓዊልና እንድሕር ኮይኑ ክንተባባዕ ኣለና፣ ሞራል ክንገብር ከም ዘለና ከኣ ድሕሪ እቶም ሓኻይም ከኣ ንሳ ተተባብዓና ነይራ ዘይርስዓ። ምልእተ ጓል ቀሺ ማለት እዩ። ንባዕላ ህሲት እያ፣ ክልተ ብርካ እያ ተሃሪማ፣ እተን ክልቲኣ ስጋብ ሕጂ ኣብ ፍሉይ ቤት ፍርዲ ኣላ፣ ስጋብ ሕጂ እውን ትሰርሕ ኣላ ብኣካል። ስለዚ ከምኡ እንዳበልና ነቲ ስንክልና ወፂናዮ፣ ምስቲ ዕድሜና ዝነበረ ዕድሜና ንኣሽቱ ነይርና፣ ሞራል እንዳሃቡና፣ ሓኻይምና እንዳኣለዩና ኢና ነቲ ናይ ስንክልና ግዜ ወፂናዮ። ድሕሪኡ ከዓ ንድፋዕ ከምልሰኒ ስለ ዘይከኣለ ንማሕበር ስንኩላን እየ ከይደ፣ እንዳ ስንኩላን እየ ተመሪሐ። ኣየነይቲ እግርኺ ኣህርምቲ? እግረይ የማነይቲ እንድያ ህርምቲ። ሽዑ ማሽን ጋን እዩ ሃሪሙኒ። ብጣዕሚ ህሲት እያ ነይራ። ኣብ ካልኣይ ግዜ ሕክምና ደሓር ከማን ከነውፅኦ ኢና ምስ ጓል ጸጋይ። ኣብ ካልኣይ ግዜ ብፍሉይ ጽሒፎምና ስለ ዝነበሩ በዓል ወዲ ምሕጹን በዓል ዶክተር ስምዖን ጸዓዱ መጺኦም እዮም ከማን ኣእጋርና ኣዕርዮምና እምበር ኣዝዩ ሕማቕ ዝኾነ ስንክልና እዩ ነይሩና። የማነይቲ እግረይ እያ ናተይ ህርምቲ። እዚ በራእ እዚ ምሕኩልተይ ማለት እዩ። ብምርኩስ ትንቀሳቐሲ ነይርኪ ሽዑ ማለት እዩ። ምስ ምርኩስ ይንቀሳቐስ ነይረ፣ ሕጽሪ ነይርዎ። ምርኩስ እውን ስጋዕ ዝቑርብ ግዜ ስጋዕ ንመጽእ እውን ንገብር ነይርና ኢና። ደሓር ግን ናተይ እቲ ጽቡቕ እንታይ ነይሩ፣ ናይ ነርቪ ናይ ገለ ኣይነበረን። ልክዕ እዩ፣ ኣብ ላዕሊ እዩ ማህረምተይ፣ ግን ናይ ነርቪ ስለ ዘይብለይ ስለ ድቆጻጸራ እቲ ሕጽሪ ሕጂ እውን ኣለኒ፣ ናይ 8 ሰንቲሜተር ሕጽሪ ኣለኒ። ቁሩብ ከምዚ እንዳበልኩ ስለ ዝቆጻጸራ እቲ ጫማ ንገብሮ ኢና፣ ሓንስ ክንመጾ ኢና። ብዝኾነ ነስመረት ጸጋይ በለ ሃብለይ፣ ንሳ ኸኣ ተመክሮኣ ክተዕልል። ሕራይ ኣስመረት፣ ኣበይ ተሃሪምኪ? ኣብ ምንታይ ከ እዩ ማህረምትኺ? ተመክሮኺ ብሓፈሽኡ ከመይ እዩ? መጀመርታ ኣሕጽር ኣቢልኪ። ነዚ ኣብዚ መጺና ናና ተመክሮ ይኹን ናና ኣብዚ ቀሪብና ናና ተመክሮ ይኹን ናይ ስራሕና ይኹን ዋላ ካብ ሕልፍ ሰብና ኣይነቃለስ እምበር ኣብዚ መጺና ንክነቃልዖ ዕድል ምሃብኪ ኣዝየ ዘመስግን። ብምቕጻል ታዕሊም ብሓንሳእ ነይርና ምስ ኤርትራ ኣብ ሓንቲ ጋንታ ክንዕለም ከለና እውን ኣብ ምዝላቕ ናይ ከረን ኢና መዲብና። ሕጂ ምዝላቕ ስለ ዝነበረ እቲ ሃዋሁ ከምቲ ክትገልጾ ዝጸንሐት ከቢድ እዩ ነይሩ። ማለት ተደጋጋሚ እዩ ነይሩ። ደሓር እዩ ስሩዕ ኮይኑ እቲ ወራር እምበር መጀመርታስ ናይ ጸላኢ ሓይሊ ዝበርትዕ ስለ ዝነበረ እቲ ውግእሲ ዳርጋ ዕርፍቲ ይነበሮን። ብድኾነ ክልቴና እሳ ብርጌድ 51 ኣነ ኸኣ ብርጌድ 70 እየ ተመዲበ ማለት እዩ። ብርጌድ 70 ኣብ ቀዳማይ ቦጦሎኒ፣ መራሕ ቦጦሎኒ ርእሱ ብራኺ ነይሩ ዋንቲ። ሕጂ ኣብኡ ተመዲበ። ራብዓይ ወራር እውን ከምኡ ተደጋጋሚ ነይሩ። ናቕፋ ቀዋሚ ድፋዕ ሒዝና ክነብል ከለና ግን ኣብ ፈርኔሎ ራብዓይ ወራር እውን ንእሽተይ ማህረምቲ ኣጋጢሙኒ ነይሩ። ግን ፍኹስ ዝበለ ስለ ዝኾነ ሓሊበት ከይደ ተሓኪመ። እንደገና ኸዓ ተመሊሰ ማለት እዩ። ተመሊሰ እንዳቐጸልና ብድሕሪኡ ኸዓ ሓሙሻይ ወራር መጺኡ። ኣብ ሓሙሻይ ወራር ሕጂ 79 ወርሒ 7 እዚ ከቢድ ማህረምቲ ኣጋጢሙኒ ማለት እዩ። እግርኺ? እወ። ጸጋመይቲ እግሪ ማለት እዩ። ኖ፣ ኣነ ክልቲአን እግረይ ማህረምቲ። ክልቲአን እየን፣ የማነይትን ጸጋመይትን እየን። ኣጋጣሚ ኣብ ኲናት ደኣ ኮይኑ እምበር፣ ከም ረዳት ምስ ኣተና ንሓንቲ ኣሃዱ እንዳ 77፣ ብርጌድ 77 ስለ ደጥቅዓኣ፣ ንሕና ሕጂ ከም ረዳት ኣቲና ሓይልና። ከም ረዳት ተሳሒብና ምስ ኣተና ብሩባ ሓባቢ ማለት እዩ። ምስ ከድና ንየማን ሸነኽ፣ ኣብኡ ሕጂ ነቲ ረዳት እቲ ንምዕንቃፍ ኣየር ከኣ ተደጋጋሚ መጥቃዕቲ ፍጽማ ነይረን ኣብ ልዕሌና። ሕጂ ብኣየር እየ ተሃሪመ ኣጋጣሚ። ኣብቲ ኲናት ኮሎስ ብኣየር ኮይኑ ክልቲኡ እግረይ ተሃሪመ ማለት እዩ። ሓንቲ ብርከይ፣ ሓንቲ ከኣ ኣብ ታሕቲ። ጸጋመይቲ ብታሕቲ፣ የማነይቲ ብርከይ። ኣዋ፣ ሕጂ ክብድ በለ ስለ ዝነበረ እቲ ማህረምቲ። ድሕሪኡ ከቢድ ነይሩ ማህረምትኽን፣ ብምርኩስ ትንቀሳቐሳ፣ ክልቴኽን ኣብ ታዕሊም ብሓደ ኣብ ሓንቲ ጋንታ ነይርክን፣ ክልቴኽን ከኣ ዳርጋ በብወገኑ ተሃሪምክን ኣብ መደበር ብድሆ ተመዲብክን ማለት እዩ። ኣብ መዓስከር ብድሆ ከመይ ነይሩ ህይወትክን እስከ ኣሕጽር ኣቢልኪ ኣስመረት። መዓስከር ብድሆ ንሕና ዳርጋ፣ ኣነ ዳርጋ ሰለስተ ግዜ ነቲ እንዳ ስንኩላን ኣትየ ወፂአ፣ ኣትየ ወፂአ ክብል ይኽእል። መጀመርታ ምስ ኣተና ብሓንሳብ ኢና ኣቲና። ኤርትራ ብድሕረይ እያ ተወጊኣ ከም ምውጋእ። ግን ኣብ ሕክምና ከቢድ ስለ ዝነበረ ማህረምተይ ግዜ ወሲደ። ኣነ ዳርጋ 9 ወርሒ ጸኒሐ። ሕጂ ኤርትራ ከኣ ተወጊኣ መጺኣ፣ ከምኡ ናታ ከኣ ከቢድ ነይሩ። ሓያለይ ጸኒሕና ኣብ 80 ዓመተ ምህረት ንመደበር ብድሆ ኣቲና ማለት እዩ። ምስ ኣተና ናተይ ክብድ ኢሉ ሕማቕ እውን ከምዚ ቀዲማ እውን ተንኪፋታ ነይራ፣ ናይ ነርቭን ገለን ስለ ዝነበሮ ዋላ ቁስሊ ናይ ምሕዋይ ቀልጢፈ ዕድል ኣይረኸብኩን። መሊሰ ንሕክምና ናይ ናቶ ነይርዎ ናይ ማሕበራዊ ጉዳይ ኣብኡ እውን ቅሩብ ግዜ ከይደ እንደገና ከዓ ተመሊሰ። መጨረሽታ እቲ ማህረምትና ከቢድ ስለ ዝነበረ ናይ ብሓቂ ኣብቲ እዋንቲ ሓደ ዕድመ ነይሩ፣ ካልኣይ ከዓ ኣተኣላልያ እውን ብሉፅ እዩ ነይሩ። ሓኪምና ከምቲ ክትገልፆ ዝፀንሐት ዝለዓለ ወዲ ምሕፁን እዩ ዝከታተለና፣ ዋላ መጥባሕቲ ኣቢሉልና እዩ። ግን ብኡ ክንዕረ ስለ ዘይከኣልና እንደገና መሊሱ መዝጊብና ስለ ዝነበረ ጸዓዱ መቸም ዋላ ስጋዕ ፖርት ሱዳን እውን በጺሐ ነይረ እየ መጀመርታ ኣነ። ነታ ሓንቲ እግረይ ጥራይ ተሓኪመ ግን ተመሊሰ ንሜዳ። ኣብታ መዓስከር ተመሊሰ። ሕጂ ግን ክትንቀሳቐሲ ተኽእለኪ ኣላ። እወ፣ ደሓር ኣብ እንዳ ብድሆ ምስ ተመለስኩ ናይ ኤርትራ እውን ከማይ ህስይቲ ስለ ዝነበረት እቶም ህሱያት ህሱያት ኣዋፂኡ ጽሒፉ ስለ ዝነበረ ናይ ጸዓዳ ሓገዝ ሓኪም ምስ መጽኦም መሊስና ንሕክምና ኸድና። ሕክምና ኸድና ከም ብሓድሽ መጥባሕቲ ተገይርልና። እዚ ለውጢ ኣነ ብክልተ እግረይ ክኸይድ በቒዐ ማላ ምርኩስ እንዳወሰድኩ፣ ኤርትራ እውን ከምኡ ሓሓንቲ ምርኩስ እንዳሓዝና ንንቀሳቐሰሉ ደረጃ ኣብጺሖምና ማለት እዩ። ክልቴኽን ምስ ተሃረምክን ሓሓንቲ እግርኽን ናይ ምሕጻር ሽግር ኣጋጢሙ ነይሩ። ከመይ ትገብራ ነይርክን? እንታይ ትባላሓታ ነይርክን? ምርኩስ ኣሎ፣ ግን ጫማ ጌርክን ነይርክን። እስኺ ናይ የማነይቲ፣ ኤልሳ ኸኣ ናይ ጸጋም። ኤልሳ ኸኣ ናይ ጸጋም። እንታይ ኢኽን ጌርክን? እወ፣ ከምዚ ክትብልዮ ጸኒሕክሲ ብጣዕሚ ህሱያት ኢና ነይርና። ሕጂ ሕጽረት ስለ ዝነበሮ ከኣ ልዕሊ ኩሉ ኣብ ኢደ ስራሓት ናይ ብሓቂ መቸም ኣብቲ ግዜ እቲስ ግርም እዩ ዝብለካ። ኩሉ ነይሩ። ኣብቲ ኢደ ስራሓት ከይድና ጫማታት ይስርሓልና ነይሩ። ናይ ሓደ ሰብ ንክልቴና፣ ሓዴና ናይ የማን፣ ሓዴና ናይ ጸጋም። ቁጽሪ ጫማኽና ሓደ እዩ። ቁጽሪ ጫማና ሓደ እዩ። ሕጽርና እውን ሓደ እዩ። 8 ሰንቲሜተር እዩ ሕጽርና። 8 ሕጽሪ ሰንቲሜተር ነይርና። ናይ ክልቴና ብሓንሳእ ከይድና ነስርሖ ኣብቲ ኢደ ስራሓት ይሰርሑልና፣ ንክልቴና ማዕረ ሰርሑልና። እታ ጫማና ከዓ ናይ ሓደ ሰብ ወሲድና ንኸይድ ነይርና ማለት እዩ። ኣነ ስጋዕ እዚ ቅርቡ ግዜ ይጥቀመሉ ነይረ። ደሓር የቋሪፀዮ። ክንዲ ናይ ሓደ ሰብ ናይ የማን ናይ ጸጋም ንክልቴና። ናይ ሓደ ሰብሲ ንክልቴና ንጥቀመሉ ነይርና። ብሓደ እንዲ ነይሩ፣ እንድሕር ኣጋጣሚ ጓል ጸጋይ ኣሪጋ ክልቴና ኢና ብሓንሳእ ክንከይድ ዘለና። ኣነ እንድሕር ኣሪጋ ከዓ ክልቴና ብሓንሳእ ንኸይድ። ናይ ክልተ ሰብ፣ ናይ ሓደ ሰብ ንክልቴና ይሰርሑልና ነይሮም እቶም ናይ ኢደ ስራሓት። ብኸምኡ ጌርና ንጥቀም ነይርና ማለት እዩ። ሕራይ፣ ናብ ቀንዲ መበገሲና ክንኣቱ፣ ከምቲ ኣቐዲመ ዝበልኩ ኣብ ክልተ ክንከፍሎ እንዲና፣ ኣብ ግዜ ሰውራ ዝነበረ ናይ ብሬል ትምህርትን ሕጂ በጺሕዎ ዘሎ ደረጃን ኢና። ኣብ ሜዳ ብሬል ብኸመይ ተጀሚሩ ኤርትራ? እወ፣ ሕጂ እንታይ እዩ ናይ ኣብቲ መዓስከር ዝነበረልና ዝተፈላለየ ስንክልናታት ነይሩ። ወላ ንሕና ስንኩላን ኢና ክንብል ጸኒሕና፣ ኣብኡ ምስ ከድና እውን ካባና ዝኸፍኡ ስንኩላን ምስ ረኣናስ ነቲ ነብስናስ ኣደዓዒስና ኢና። ሕጂ ዝተፈላለየ ዓይነት ስንክልና ነይሩ፣ ዝተፈላለየ ዓቕሚ ዝነበሮም ስንኩላት ከኣ ኣብኡ እከብ ነይርና። ሕጂ ገሌና ትምህርቲ ዘለና፣ ገሊኡ ትምህርቲ ዘይብሉ፣ ገሌኻ ዝተፈላለየ ስንክልናታት ኣብቲ መዓስከር ይካየድ ነይሩ። ንዕኡ ግን ብሓደ ዓይነት መንገዲ ክንከይድ ከም ዘለና ከዓኒ እቶም ኣብኡ ዝነበሩ ኣካይዳ ይምህሩና ነይሮም። ደረጃ ትምህርቲ ዘለዎ ምስ ነቲ ደረጃ ዘይብሉ ትምህርቲ ክምህር፣ ደረጃ ትምህርቲ ዘይብሉ ኣካዳሚ ከጥፍእ ዝብል ክሳያት ዕላማታት ነይሩ። ኣብቲ እዋንትስ ናይ ብሓቂ እዩ ዝካየድ ዝነበረ፣ እቲ ኣካይዳ ሽዑ ዝነበረ። ሕጂ ናይ ዓይነ ስውራን ዝኸበደ ነይሩ። ዓይነ ስውራን ገሊኦም ምሁራት መፁ፣ ኮፍ ኢሎም እዮም ዝውዕሉ ነይሮም። ገሊኦም ኣካዳሚ ዘየጥፍኡ ከዓኒ ንክመሃሩ ይግበር ነይሩ። ሕጂ ጻዕርታት ብጣዕሚ እዩ ጻዕርታት ዝካየድ ነይሩ ኣብቲ እዋንቲ ኣብ 80ታት፣ 82። ሕጂ እቶም ፓራላይዝ ዝኾኑ ይኸዱ ይመሃሩ፣ እቶም ቆራጻት ዝኾኑ ይኸዱ ይመሃሩ። ንሕና ኣጋጣሚ ናይ ትምህርቲ ዕድል ስለ ዝነበረና ዳርጋ ኮፍ ኢልና ኢና ነርና። ነቶም ኮፍ ኢልና ዝነበርና ዓይነ ስውራን እውን ናይ ምንባብ ሙሉእ መዓልቲ ከነንብብ ኢና ንውዕል ነርና። ብሓቂ ናይ ዓይነ ስውራን በዓል ኪር ዝበሃሉ ኣጋጣሚ ሕጂ ናይ ስራሕ ጉዳይ ኮይኑ በዓል በረኸት ዝበሃሉ፣ በዓል ክሻፋ ዝበሃሉ፣ በዓል ጆን ኪር ኩላቶም እዚኦም ናይ ትምህርቲ ዓቕሚ ዝነበሮም እዮም። ግን ዓይኒ ስለ ዘይነበሮም ኮፍ ኢሎም እዮም ዝውዕሉ ነይሮም። ሕጂ ኣብቲ ግዜ እቲ ዝነበረ መምህር ገብረብርሃን ብሓቂ ክህሉ ነይሩ ኣብዛ ግዜ እዚኣ። ናይ ብሓቂ ሰሪሑላ እዩ። ንዓይነ ስውራንሲ ማዕረ ጥዑያት ኮይኖም ክኸዱ ከም ዝግብኦምሲ ኣብቲ ግዜ እቲ እዩ ጻዕርታት ዘካይደሎም ነይሩ። ምናልባት እቲ ናቱ ታሪኽ መዓልትን ሰዓቱን ሓልዩ ብኹሉ ብዝርዝር እኳ ክመጽእ እንተኾነ፣ ኣብዚ ናይ ዓይነ ስውራን ዝካየድ ዝነበረ ንጥፈታቱን ዝያዳ እጃም ዝነበሮ ስለ ዝኾነ፣ ገለ ገለ ናቱ እውን ክንጠቅስ ደስ ዝብለና ኣነ። ሕጂ እቲ ዓይነ ስውራን ዝያዳ ክትቆጠሉ ከም ዘለዎ፣ ዓይነ ስውራን ክመሃሩ ከም ዘለዎም፣ ዓይነ ስውራን ተማሂሮም ኣፍረይቲ ዜጋታት ክኾኑ ከም ዘለዎም ኣብቲ እዋን እቲ ኢና ንሕና ብተመኩሮታትን መጽናዕታትን ዝካየድ ነይሩ። ድሕሪኡ እንታይ ክገብሩሎም ዓይነ ስውራን? ኮፍ ኢሎም እንታይ እዮም ክኾኑ? እንታይ እዮም ክሓስቡን ካልእ ካልእ ጭንቀትን ክኣትዉ እምበር ዋላ ሓንቲ ኢሉ ብኦራል ወይ ከዓ ብቃል ዝመሃሩሉ ደረጃታት እውን ነይሩ። ኣብ ገለ ዓመተ ምህረት ኣብ 82 እዋናት ምስቶም ጥዑያት ተሓናፊጾም በከም ደረጃኦም ካብ ቀዳማይ ስጋዕ ሳልሳይ ስጋዕ ራብዓይ ሓምሻይ ክፍሊ ቁጽሪ፣ ስነ ፍልጠት፣ ማሕበራዊ ትምህርቲ፣ እንግሊሽ ይመሃሩ ነይሮም። እቶም ደሓን ዓቕሚ ዘለዎም ከኣኒ ስነ ጽሑፍ ይመሃሩ ነይሮም፣ ሙዚቃ ይመሃሩ ነይሮም። ናይ ካይላ፣ ናይ ኢደ ጥበብ ስርሓት እውን ይካየድ ነይሩ ኣብቲ እዋንቲ። ንዓይነ ስውራን ዝግበር ዝነበረ ጎስጓሳሲ ኣዝየ እየ ዘድንቖ ኣነ። ምስዚ ናይ ሕጂ ከዛምዶ ከለኹ፣ ምስዚ ሕጂ ዓለማት በጺሐንኦ ዘለዋ እዚ ተጀማሚሩ ነይሩ እዩ ኣብ 82። ድሕሪኡ መሊስካ ከኣኒ ናይ ብሬል ክተኣታቶ ከም ዘለዎ ከኣኒ ንእግሪ መገዱ ከኣኒ የካይድ ነይሩ። ሕጂ እቲ ናይ ኦራል ብዙሕ ኣድማዒ ኣይነበረን። ብዙሕ እውን ዝቕበሎ ዓይነ ስውራን ኣይነበሩን። ዳርጋ ብዙሕ ተቐባልነት ኣይነበሮን። ብዙሕ ብኡ ተዓዊቶም ኣይተዓወቱን። ድሕሪኡ ግን ናይ ብሬል ክተኣታቶ ከም ዘለዎ ከዓ ሓደ መጽናዕቲ ኣካይዱ መምህር ሽዑ። እዚ ጥራይ ደይኮነ ብዙሓት ምሁራት ዝፈሰሶ መጽናዕትታት እውን ይካየድ ነይሩ እዩ። ሕጂ መምህር ናይ ብሓቂ ክዝክሮ ከለኹ ኣነ ሕጂ እቲ ጽቡቕ ናቱ ሓሳብ ንዝኾነ ሰብ እዩ ዘካፍል። ከምዚኣን ከምዚኣን ሓሳብ ኣላ እኮ፣ ከምዚኣን ከምዚኣን መደብ ኣላ፣ ከምዝን ከምዝን እኮ ክብጻሕ ይከኣል እዩ ዝብል ሓሳብ ከም ኖርማል ናን ፎርማል ዝኾነ ዕላል እዩ ዘዕልለካ መምህር። ሕጂ ካብ መጀመርያ ኣብታ ናይ ብሬል ይነጥፍ ስለ ዝነበርኩ ናይ ብሓቂ ናይ መምህር ክሳየሲ ክዝክሮ ከለኹስ ብጣዕሚ እዩ ዘድንቖ ንመምህር። ድሓር ብሬል ክጅመር ከሎ ብዙሕ መጽናዕትታት ኣካይዱ፣ ብዙሕ መጽናዕትታት ኣካይዱ ክግበር ከም ዝኽእል፣ ክብጻሕ ከም ዝኽእሉ በጺሕዎ። ሕጂ ኣብቲ እዋን እቲ ገለ ገለ ሓሳባት ዘቕርቦ ዝነበረ፣ ንፋርማሲ ኢሎም ዝኸዱ ዝነበሩ ኣባላት፣ ናይ ፋርማሲ ኣባላት ገለ ገለ መምርሒ ብሬል ፕራይመር ትበሃል ኣላ፣ ንሳ ከምጽዋ ከም ዝግብኦም ካብ ዓዲ እንግሊዝ ተላኢኹ። እቲ ክጅመር ከሎ ማለት እዩ። ኣብ ባረንቱ ነይሩ እውን ሓደ ምሁር ኤርትራዊ፣ ንባረንቱ እውን ብኸመይ ጌርካ ሰብ ልኢካ ገለ ገለ ሓሳባት ክህብ ከም ዝኽእል ከኣ ብኡ ከኣ ተላኢኹ። ንእግሪ መገዱ ከኣኒ ክልተ ዓይነ ስውራን ከኣ ካብ ኣብርሃ ባታ ከኣ ይመጹ ክጋደሉ ኢሎም መጹና። ሕጂ እዚ ሓሳባት እንዳተኣከበ ከሎ፣ እቲ ክኸውን ዝኽእል እዩ ዝብል መደባት እንዳተተግበረ ከሎ፣ እንዳተኣከበ ከሎ፣ እቲ ምንጭታት ወይ ከኣ እቲ መጽናዕትታት፣ እዚ ከኣኒ ዝያዳ ነቲ ክሳይ ኣደሪዕዎ ማለት እዩ። ሕጂ እዞም ክልተ ዓይነ ስውራን ብርሃነ መንግስቱን ብርሃነ ተኪኤን ዝበሃሉ ከኣ ክልተ ዓይነ ስውራን ከኣ ካብ ውሽጢ ኣብርሃ ባታ ናይ ትምህርቲ ዓቕሚ ዝነበሮም ከኣ ይመጹና። ድሕሪኡ፣ ኦረዲ ሕጂ ክኸውን ይኽእል እዩ። እቲ ስራሕ ክማላእ ይኽእል እዩ ዝብል እምነት ሕዲሩ፣ በታ ብሬል ፕራይመር ዝመጸትና ናይ ብሬል መምሃሪት ብምልእታ 11 ሰባት ተማሂሮም ክምህሩ ይኽእሉ እዮም ዝበሎም 11 ሰባት መዚዙ ይምህረና። ኣነ ካብኦም ሓንቲ ነይረ ማለት፣ ሕጂ ብኣካል ዝሰርሓሉ ዘለኹ ኣለዉ፣ በዓል ዘርኡ እውን ኣለዉ። ግርማይ እውን ነይሩ ምሳይ ዝነበረ። 11 ሰባት ነዚኣ ትምህርቲ እዚኣ ደሓን ከይንሕሱ ክልተ ወርሒ ገምጋም ሓርፋፍ ዝኾነ መባእታ ንመሃር፣ ምህረና ባዕሉ መምህር። ኣብኣ ሓንቲ ከኣ ዝረሳዕኩዋ ንሱዳን ከኣ፣ ኣብ ሱዳን ከኣ ነይሩ ሓደ ዓይነ ስውር ብርሃነ ግርማይ ዮሃንስ ዝተባህለ ከኣኒ፣ ናብኡ ከኣኒ ብኣካል መምህር ከይዱ ብካሴት መሊኡ ኩሉ እቲ ኣክቲቪቲ ዓይነ ስውር ከማልኦ ዝኽእል ብምሉኡ ከኣ መሊኡ የምጽኦ። እዚ ከኣኒ ነፍሲ ወከፍ ሰብ ኣኪቡ ከኣ ክብጻሕ ከም ዝኽእል ከኣ ኢሉ ከኣ ይምህረና። ድሕሪኡ ኣብ 85 ምሉእ ትምህርቲ ተኻይዱ፣ እቶም 11 ሰባት ሰልጢንና፣ ነዚ ስራሕ እዚ ክስራሕ ከም ዝኽእል፣ ዓይነ ስውር ተማሂሩ ከፍሪ ከም ዝኽእል ከኣ ጭቡጥ ገይርዎ ማለት እዩ መምህር። ካብታ ሰዓት እቲኣ ንሕና፣ ኣነ፣ ግርማይ ነይሩ ምሳይ መሳርሕተይ፣ ብርሃነ መንግስቱ ከኣኒ ነዛ ናይ ብሬል ፕሮዳክሽን ሰንተር ተባሂላ፣ ብሬል ማእከል ተባሂላ ክትቀውም ከም ዘለዋ ኣብቲ ሰዓት ተቆይሙ ማለት እዩ። ድሕሪኡ ዓይነ ስውራን ብምልኦም ብብሬል ክመሃሩ ክኢሎም። ክኢሎም ጥራይ ዘይኮነ፣ በቃ ብቕዓቱስ ኣረጋጊጹ። ድሕሪኡ መምህር ኣይሕለልን እዩ። ዝገበረ ገይሩ ከኣኒ ናይ መጋዚን ሃድለይ ናይ መጽሓፍቲ መጋዚናት ከኣ ክመጽእ ከም ዝኽእል ገይሩ ካብ ደገ ከኣኒ መጋዚናት ከኣ ከንብቡ ውዕሉ ነይሮም። ሕጂ እቲ ብሬል ኦረዲ ክኢሎሞ፣ ምስቲ ዝነበሮም ድሌት፣ ምስቲ ዝነበሮም ናይ ተኾርሚኻ ምውዓል፣ ኣብ ዓራት ምውዓል ገለ ከም ክስታይ ገይሮሞ፣ ኣዝዮም ተቐቢሎሞ መጽሓፍቲ ከንብቡ ክኢሎም። ድሕሪኡ ስሩዕ ዝኾነ ንዓና ከም ሓንቲ ማእከል ኣቕሙና፣ ቀጥታ ምስ መምህር ኮይኑ ርክብና፣ ኣነ ዘለኹዋ፣ ግርማይ ዘለዋ፣ ብርሃነ መንግስቱ ዘለዋ መጻሕፍቲ ብምሉኡ ናይ ካሪክለም ኣብቲ እዋንቲ ዝነበረ ካብ ቤት ትምህርቲ ሰውራ መጺኡ እቲ መጽሓፍቲ ብምሉኡ ናብ ብሬል ክንግምጥሎ ሽዑ ኢና ጀሚርና። ማንዋል ዝኾነ ኣሰራርሓ ነይሩ፣ ድልየት ነይሩ፣ ሰዓታት ነይሩ፣ ናይ ሰዓታት ክብሪ ነይሩ፣ ንሰርሕ ነይርና ከም ሕሱም። ኩሉ መጽሓፍቲ ከኣ ጽሒፍና ንሰርሖ ነይርና። ተምሃሮ ሽዑ ኣብቲ መጀመርያ ክብደቱ ከመይ ነይሩ? እወ፣ ሕጂ ብጣዕሚ ከቢድ እዩ። ማለት ብሬልሲ መጀመርያ ግዜ ኣነ ሽዑ እየ ፈሊጠያ። ግን ክትገብሮ ኣለካ፣ ክገብሮ ኣለኒ ዝብል እምነትሲ ኣነ ስጋብ ሕጂ ናይ ብሓቂ እየ ዝጥቀመላ። ክገብራ እየ እዚኣ፣ ክሰርሓ እየ እንድሕር ኢልካ ዘይትግበር ነገር ስለ ዘይነበረት ተገይሩ፣ ተበጺሑ። ከቢድ እዩ። ካብ ናይ ብሬል ናብ ናይ ጥዑያት፣ ካብ ናይ ጥዑያት ናብ ናይ ብሬል ክትጽሕፍ ኣዝዩ ከቢድ፣ ኣሰልቻዊ፣ ኣድካሚ እዩ። ዓቕልን ክሳይን ይሓትት እዩ። ግን ዝብጻሕ የለን። ተኻኢሉ፣ ሰሪሕናዮ፣ ከም ሓንቲ ኣካል ኮይንና ቆይምና ከኣኒ ርክብና ምስ መምህር ኮይኑ፣ ኣነ ስራሕ ክንሰርሖን ከነማዕብሎን ክኢልና ማለት እዩ፣ ሜዳ ኣብቲ ሽዑ ዝነበረሉ እዋናት። ሕራይ፣ ንሕብረት ክብረኣብ ዶ ዕድል ክህባ? ሕራይ። ሕራይ ሕብረት፣ ኣሕጽር ኣቢልኪ ኣላልየና እሞ ምስ ነብስኺ። ሕብረት። ሕራይ፣ ኣነ ሕብረት ክብረኣብ እበሃል። ንሜዳ ዳርጋ 84 እየ ወፂኤ። ካብኡ እውን ታዕሊም ምስ ወዳእኹ ትኺለ እየ ማሕበራዊ ጉዳይ ኣትየ፣ እንዳ ብድሆ ማለት እዩ። ኣነ ዝኣተኽዎ ሕጂ እቲ ኩሉ እቲ ወዲ ዓከር ስኢንኩምሲ፣ ተወዲኡስ ኣብ ስርናይ ዝኣተወሉ ቅጫ ዝብልዓሉ ግዜ ናጽነት ምስ ቀረበ ዳርጋ መጽየ ማለት እዩ። ግን ሕጂ እቲ ዕድል ናተይ ጽቡቕ፣ ሓደ ን5 ዓመት ዝኾነ ኸውን ን4 ዓመት ዳርጋ ኣብኡ ሰሪሕና ማለት እዩ። ኣለይቲ ኢና ነርና። ምስ ኣባላትና ማለት እዩ፣ ጋንታታት ነርና። ድሕሪ ናይ ጋንታታት ግን ኣብቲ ናተይ፣ ኣብቲ ናይ መምህር፣ ኣብቲ ናይ ትንታነ ናይ ብሬል ክኣቱ እንድሕሪ ኮይነ፣ ምናልባት ክኣቱ ዶ? ኣብኡ እንድሕሪ ኮይነ ግን ንዓይ ንጓል ጸጋይ ንጋጣሚ ነዘን ክልተ ማኖት እኳ ዋላ ብሓንሳብ እምበራ፣ ዋላ ኣብቲ ጋንታታት ብሓንሳብ እምበራ እምበር፣ ኤርትራ ብሬል ነይራ፣ ጓል ጸጋይ ከኣ ምሳና ኣብ ኣለይቲ ነይራ። ስንክልና እንታይ ስሙ ከሎ ስንክልቲ ኣይትብልን እያ። እቲ ናታ ክገልጾ እንተኾይነ ክብድ ዝበለ እዩ፣ ዳርጋ ከምቲ ናይ በዓል መምህር ዝግለጽ እዩ ናይ ጓል ጸጋይ። ሕጂ ክልቴና ግን ብሬል ንኽትክእላ፣ ብሬል ንኽትፈልጣስ ንዕነ ትምህርቲ እተዋ ኢልና። ከመይ ጌርና ክንክእሎ መምህር ኢልና? ሓርቢትና ንዓና፣ ንዓይ ንባዕለይ ሓርቢትኒ። ከመይ ጌረ ክኽእሎ መምህር? ኣይከኣልን ኢለ። ኖ፣ ሓደ፣ እቲ ድሌት መንፍዓት ኣለክን። ኣብ ትምህርትኽን ደሓን ኢኽን። ኣብ ትምህርትኽን ደሓን ስለ ዝኾንክን ክትለምድኦ ወይ ከዓ ክትክእልኦ ትኽእላ ኢኽን ኢለና። ብሓንሳብ ኣቲና ክልቴና። ኤርትራን ግርማይን ምሂሮምና፣ ክልቲኦም እዮም ነይሮም ኣብታ እንዳ ብሬል። ኤርትራን ግርማይን ምሂሮምና። ናይ ብሓቂ ከዓ ናይ ሓደ ወርሒ ወሲድልና እንተበልኩ ኣይትኣምንን። እተን ሽዱሽተ ደት ብቁፅሪ ኢኻ ትመሃረን። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ። ሓደ እንታይ እዩ? ክልተ እንታይ እዩ? ኩለን እተን ቁፅርታት ብቁፅሪ እንዳምሃሩ ምስ ፊደላት እንዳተኣሳሰሩ፣ ምናልባት ኣብ ናይ ትግርኛ ቁሩብ ስፍሕ ዝበለ ኸውን መጋእዚ ስለ ዘሎ፣ ኣብ ናይ ብሬል፣ ኣብ ናይ እንግሊሽ ግን ኩለን ንሰን እየን። ማትስ ንሳ እያ፣ እንግሊሽ ንሳ እያ፣ ትግርኛ ንሳ እያ። እሳ ተማሂርና ሕጂ ዳርጋ ብወርሕስ ምጽሓፍ ጀሚርና እንተበልኩ ኣይትኣምንን። እቲ ክእለት፣ እቲ ናይ ብሬል ድሌት ዘለዎ ሰብ ናተይ ኢልካ ምስ ሓዝካዮ ናይ ብሓቂ ዘደንቕ እዩ። ምኽንያቱ ግን ኣነ ንመን እየ ዝያዳ ከመስግኖ ወይ ከዓ እንታይ ስሙ ዝደሊ፣ ንመምህር ገብረብርሃን ብዝያዳ። ሰብ እንታይ ገይሩ ብኸመይ ክነብር ይኽእል፣ እንታይ ክሰርሕ ይኽእል፣ ክሳብ እዚ ሕጂ እንጀራና ንበልዖ ዘለናስ ብሳሉ ኢና እምበር ብጾትካ ኣበይ ኣበይ ዘየሎ። ተረዲእክኒ? ሕጂ ንምዃኑ ብሬል እቲ ዝበለጸ፣ እቲ ክከኣል ዝግብኦ፣ ከመይ ጌርካ ብሬል፣ እዚ ትንኳዕ ትንኳዕሲ ከመይ ገይሮም ኣንብብዎ እዩ ዝብለካ ሰብ። ምስ ለመድካዮ ወይ ምስ ከኣልካዮ ግን ካብኡ ዝጥዕም የለን። ክእለትካ ግዲ ኮይኑ ከዓ ንኸተበርክቶ እንታይ ሽሙ ስለ ዝኾነ ናይ ብሓቂ ጽቡቕ እዩ። ምስ ፈለጥካዮ ኩሉ ሰብ ኣይፈልጦን እዩ። ዝኾነ ፊደላት ካልእሲ ዋላ ከተተኣሳስሮ ትኽእል ኢኻ። ብሬል ግን ኩሉ ሰብ ኣይፈልጦን እዩ። ንዕኡ ሕጂ ካብ ናይ ሳይትት ናብ ብሬል ቀይርካ ኣረምቲ ኣለውኻ ይእርሙልካ፣ ኣጻፊፍካ ሓንቲ ቃል፣ ሓንቲ ቃል እንድሕሪ ተጋጊኺ ወይ ከዓ ሓንቲ ፊደል፣ ሓንቲ ፊደል ተተጋጊኺ ክትዕርያ ኣለኪ። ቃል እንተኾይና ወይ ሰንተንስ ሙሉእ እንተኾይና እኳ ብሙሉእ ኣታ ወረቐት ክትቅይርያ ኣለኪ። ቀይርኪ ኣሪሞም ምስ ሃበኪ፣ ኣነ ክጽሒፈያ ከለኹ ኣማኑኤል ክእርመለይ ከሎ ሕጂ ንኣብነት ከምዚኣ ገይሩ እዩ ዝዓጽፋ ነታ ወረቐት። ምኽንያቱ ትሰብራ እያ ነታ ፕሮግራም ናይታ መጽሓፍ ብምልእታ ንዓኣ ሕጂ ኣጻፊፍኪ መጽሓፍ ጌርኪ ኣባዚሕኪ ባይንደር ጌርኪ ንዓይነ ስውራን ምስ ብጾቶም ምስቶም ናይ ሳይትድ ደንብቡን ዝኽእሉን ሂብካ እንታይ ሽሙ ክትገብሮም ኣብ ከምዚ ጽቡቕ። ስለዚ ብዙሕ ጥንቃቐ ምስትውዓል ይሓትት ማለት እዩ። ሓንቲ ቃል ተተጋጊኻስ እወ ሬል ከቢድ እዩ። ኮፍ ኢልካ ትመሃረሉ ቦታ ኸ ነይሩ ዶ?